ሰላም ቤተሰብ ከመይ ኣለኹም ከመይ ቀኒኹም ኣነ እግዚአብሔር ይመስገን ሰላም እየ ከምቲ ኣነ ሰላም ዘለኹዎ ሰላም ክትኮኑ በዓልቲ ሙሉእ ተስፋየ ናይ ኣዴና ቅድስት ድንግል ማርያም ታሪክ ሒዘ መፅእ ኣለኹ ንክትዳመፁ ብትሕትና ይሕትት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ በፅሕና ለኣዴና ቅድስት ድንግል ማርያም ልደታ። ኣዴና ቅድስት ድንግል ማርያም ኣቦኣ ነዳያን ቅዱስ ኢያቄም ቅድስት ሐና ይበሃሉ። ነሓሰ 7 ተጠኒሳ ብ5485 ዓመተ ምህረት ኣብ ደብረ ሊባኖስ ግንቦት ዕለት ተወለደት። ታሕሳስ 3 ናብ ቤት መቅደስ ኣትያ ኣብ ቤት መቅደስ ድማ ን12 ዓመት ፀንሐት። ኣብ ቤት መቅደስ እናሃለወት ዝምግባ ዝነበረ ሊቀ መላእክት ቅዱስ ፋኑኤል ይበሃል። ኣይሁድ ቀኒኦም ኣብ 12 ዕድሚኣ ካብ ቤት መቅደስ ምስ ኣውፅዋ ዝሕልዋ ዝነበረ ቅዱስ ኣቦና ደሞ ዮሴፍ ይበሃል። ንጎይታናን መድሓኒናን ኢየሱስ ክርስቶስ ብድንግልና ከም ትወልድ ዘበሰራ ብስራታዊ ሊቀ መላእክት ቅዱስ ገብርኤል ይበሃል። መጋቢት 29 ንጎይታናን መድሓኒናን ኢየሱስ ክርስቶስ ብድንግልና ጠኒሳ ታሕሳስ 29 ንጎይታና መድሓኒና ኢየሱስ ክርስቶስ ብድንግልና ኣብ ቤተልሔም ተወለደ። ለካቲት 16 ጎይታናን መድሓኒናን ኢየሱስ ክርስቶስ ናይ ምሕረት ቃል ኪዳን ዝተዋሃበትሉ እዩ። ኣብ 64 ዓመታ ጥሪ 21 ድማ ብክብሪ ኣዕረፈት። ነሓሰ 14 ብክብሪ ኣብ ጌቴሰማኒ ተቀቢራ። ነሓሰ 16 ከመወዳ ትንሳኤ ተንስያ ናብ ሰማያት ዓረገት። ማርያም ማለት ማርያም ዝብል ቃል ብዕብራይስጥ ማርያም ክኸውን ከሎ ትርጉሙ ከዓ እመ ብዙሓን ኣዶ ብዙሓት ማለት እዩ። ማርያም ማለት መርሃ ለመንግስተ ሰማያት ናብ መንግስተ ሰማያት መሪሓ እተእቱ ማለት እዩ። ማርያም ማለት ጸጋን ሃብትን ማለት እዩ። ቅዱስ ገብርኤል መልአክ ኣብ ሉቃስ ምዕራፍ 1:28 ሙሉእ ዝኾነ ጸጋ ሃብትን ከም እተወሃበት ካብ ስጋኣ ስጋ ካብ ነፍሳ ነፍሲ ወሲዳ ዝወለደት ናይ ሃብቲ ኩሉ ጎይታናን መድሓኒናን ኢየሱስ ክርስቶስ ኩልሳዕ ምስዓ ከም ዝኾነ መስኪሩ እዩ። ማርያም ማለት ብስጋን ብነፍስን ፍጽምትን ንጽህትን ማለት እዩ። ማርያም ማለት መልዕልተ ፍጡራን ብትሕቲ ፈጣሪ ካብ ፍጡራን ንላዕሊ ካብ ፍጡር ንታሕቲ ዘላ ማለት እዩ። ማርያም ማለት መልዕልተ ፍጡራን ብትሕቲ ፈጣሪ ካብ ፍጡራን ንላዕሊ ካብ ፈጣሪ ንታሕቲ ዘላ ማለት እዩ። ማርያም ማለት እግዝእትነ ብዙሓን ናይ ብዙሓን እመቤቶም ማለት እዩ። ማርያም ብዝርዝር ትርጉሙ ማ ማለት ማህደረ መለኮት ናይ መለኮት መሕደሪት ማለት እዩ። ንኩሉ ዓለም ኣብ ኢዱ ንዝጨበጠ ኣብዚ ኣሎ ኣብቲ የለን ንዘይበሃል ክጽወር ንዘይኽእል ነቲ ረቂቕ ባህሪኡ ብመለኮት ኣብ ማህፀና ዝተሸከመቶ ናይ መለኮት መሕደሪት ማለት እዩ። ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ንሰብ ከድሕን ኣብ ቅድስቲ ድንግል ማርያም እዩ ዝሓደረ። ር ማለት ደማ ርግብየ ይቤላ ሰሎሞን ርግብየ ይብል ንጉስ ሰሎሞን ኢልዋ እዩ። ማህልየ ምዕራፍ 6:9 ያ ማለት ያንቃዱ ሃቤች ኩሉ ትውልዲ ናባኺ የንቃረር ማለት እዩ። ም ማለት ምስኣል ወምስጋድ መስረይት ኃጢአትና ኣማላዲትና ኃጢአትና ማለት እዩ። ናይ ኣዴና ድንግል ማርያም ኣብ ዓመት ዘለዋ በዓላት 33 እዮም። ንሳቶም ከዓ ብነሓሴ 7 ዝተጠነሰትሉ ብግንቦት 1 ዝተወለደትሉ ብታሕሳስ 3 ናብ ቤተ መቅደስ ዝኣተወትሉ
بمجاويت 29 نجويتانان مدحنان يسوع كريستوس زتنساتلو ب29 تحساس نجويتانان مدحنان يسوع كريستوس استولدتلو ب16 يكاتيت قال كدان استقبلتلو ب6 حدار ناب قسقام زاتوتلو ب10 مسكرم سئلا ناب هاجر صدانيا زاتوتلو ب20 سنة هنصة بيتا ب28 تحساس بعل جانا ب8 سنة ودان دويان فوسي زخون كاب كوحي ماي زفلفللو ايو ب21 قنوت دورة مطمق 21 كشاب 25 ب21 كشاب 22 تحساس دق سيوس بعل زغورلو مالتيو عدينا قدست دنجل ماريام نجيبسي استسدتلو مخنيات تنويت نمفصام طاوتات نمطفايو نيرو سدت نيادنا قدست دنجل ماريام نجيبسي زتسدتلو نسدت نمبراخن نتوم ካብ ገዝኦም ንብረቶም ሓዲጎም ፈቃዱ በዓትታት ተሰዲዶም ንዝነብሩ ኣርኣያ ናይ ኣቦታትና ኣዴታትናን ኣብነት ምዃን እዩ። ምክንያቱ ኢሳይያስ 19 ፍቅዲ 13 እሆ እግዚአብሔር ኣብ ቁልጡፍ ደመና ተውሒጡ ናብ ግብፂ ይመጽእ ኣሎ ጣዖታት ግብፂ ኣብ ቅድሚኡ ራዕራዕ ይበሉ ኣለዉ ግብፃውያን ብፍርሃት ይሞቱን ይወድቁን ኣለዉ ንዝብል ትንቢት ንምፍጻም እዩ ነይሩ። ኣብ ስደት 3 ዓመታን 6 ወርሕን ከዓ ገይራ ራእይ 12 ፍቅዲ 14 ትንቢተ ዳንኤል 12 11 በዓል ሕዳር ጽዮን እንብዕለሉ ምክንያት ታቦት ጽዮን በቲ ዕለት እዚ ካብ ሞርኮስ ተመለሰትሉ እዩ በዚ ምክንያት ነብዕሎ ብ21 ጥሪ ኣብ 64 ዓመት ዝዓረፈትሉ 14 ነሓሰ ኣብ ጌተ ሰማኔ ዝተቀበረትሉ 16 ነሓሰ ከም ወዳ ትንሳኤ ዝተንስአትሉ ድንግል ማርያም ዓለም ከይተፈጠረ ብመልአክ ህልና ትሕሰብ ዝነበረት ጥንቲ ሓጢያት ዘየብላ ቅድስት ድንግል ማርያም በመጽሐፍ ቅዱስ መሰረት ኢሳይያስ ምዕራፍ 7 ፍቅዲ 4 ኢሳይያስ ምዕራፍ 9 ፍቅዲ 6 ማህሌ 12 ፍቅዲ 13 ማቴዎስ ምዕራፍ 1 ፍቅዲ 14 ገላትያ ምዕራፍ 4 ፍቅዲ 4 ድንግል ማርያም ዘለዓለማዊት ድንግል ከም ዝኾነት በመጽሐፍ ቅዱስ መሰረት ሕዝቅኤል ምዕራፍ 44 ፍቅዲ 1 ክሻብ 3 ማህሌ ምዕራፍ 4 ፍቅዲ 12 ኢሳይያስ ምዕራፍ 7 ፍቅዲ 14 ሉቃስ ምዕራፍ 1 ፍቅዲ 27 ክሻብ 34 ንኣዴና ቅድስት ድንግል ማርያም ከም እተማልድ እውን በመጽሐፍ ቅዱስ መሰረት መዝሙረ ዳዊት ምዕራፍ 45 ፍቅዲ 9 ሉቃስ ምዕራፍ 1 ፍቅዲ 45 ዮሐንስ ምዕራፍ 2 ፍቅዲ 1 ክሻብ 11 ካልኣይ ቆሮንጦስ ምዕራፍ 5 ፍቅዲ 20 ንዴና ቅድስት ድንግል ማርያም ስግደት ከም ዝግባእ በመጽሐፍ ቅዱስ መሰረት ኢሳይያስ ምዕራፍ 60 ፍቅዲ 14 ንኣዴና ቅድስት ድንግል ማርያም ንጽህቲ ኣበር ከም ዘይብላ በመጽሐፍ ቅዱስ መሰረት ማህሌ ምዕራፍ 4 ፍቅዲ 7 ሉቃስ ምዕራፍ 1 ካብ 28 ክሻብ 32 ኣዴና ቅድስት ድንግል ማርያም ብናይ ኖህ መርከብ ትምሰል እያ መጽሐፍ ቅዱስ መሰረት መርከብ ናይ ኖህ ንህዝቢ ካብ ጥፋእ ዘድሓነት እያ ሎሚ ድማ ኣማላድነት ናይ ኣዴና ቅድስት ድንግል ማርያም ደማ ንኹላትና ነቶም ኣመንቲ ካብቲ ዝመጽእ መዓትን ሓጢያትን
እንሰርሐሉ በአማላድነት እተድሕነና እያ። ስለዚ ብዘ አማላድነት አዴና ቅድስት ድንግል ማርያም ድሕነት የለን። ዘፍጥረት ምዕራፍ 7 ፈቅዲ 1-24 ኢሳይያስ ምዕራፍ 1 ፈቅዲ 9 ንመልከት። ንአዴና ቅድስት ድንግል ማርያም ናይ ሙሴ ጽላት ትምሰል እያ። እግዚአብሔር ንሊቀ ነቢያት ሙሴ 10 ትእዛዛት ዝተጽሓፈ ጽላት ሃቦ። በዚ ሕጊ እዚ ገይሩ ከዓ ንህዝቢ እስራኤላውያን ካብ ግብፂ መርሖም። ዘጻት 32 ፈቅዲ 1 ክሳዕ ፍጻሜ ዘጻት 34 ፈቅዲ 1። ናይዚ ጽላት እዚ ምሳሌ ቅድስተ ቅዱሳን ድንግል ማርያም እያ። እቲ ብዓይኒ ዘይርአ ናይ እግዚአብሔር ቃል ኣብ ጽላት ከም ዝተረኣየ ብጽላት ከም ዝመጽእ መለኮታዊ ቃል እግዚአብሔር ወልድ ድማ ካብ ቅድስቲ ቅዱሳን ድንግል ማርያም ዝተወሰደ ስጋ ንዓለም ከድሕን መጸ። አዴና ቅድስተ ቅዱሳን ድንግል ማርያም ብልውሃት አቤል ትምሰል እያ። ልውሃት አቤል ንጹህ መስዋዕቲ ከም ዘቕረበ ልዕሊ ቃየል ከም ዝተመረጸ ንጽህና ናይ አዴና ቅድስተ ቅዱሳን ድንግል ማርያም ልዕሊ ኩለን አንስቲ ሕሬትን ንጽህትን ከም ዝኾነት እዩ ዝገልጽ። አዴና ቅድስተ ቅዱሳን ድንግል ማርያም ብምሳሌኣ ናይ ያዕቆብ ትምሰል እያ። ያዕቆብ ኣብ ሎዛ ዝረአዮ መሳልል መላእኽቲ ክወርዱን ክድይቡን ዝረአየ እዩ። ጎይታ ድማ ንአዴና ቅድስት ድንግል ማርያም ከም መሳልል ተጠቒሙ ኣብ ሰማያት ስለዝወረደ እዩ። ዘፍጥረት 28 ፈቅዲ 1-12 ንአዴና ቅድስት ድንግል ማርያም አማላድነታን ፍቕራን ጣዕማን ይሕድረና። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር ይሁን። አሜን።